12 መሃርቲ ነጥብታት ህይወትካ ንምቕያር ራእይ ክሳብ ክንደይ ወሳኒ እዩ ብጂም ሮን። ብዙሓት ሰባት ገንዘብ የብለይን ወይ ምቹእ ኩነታት የብለይን ኢሎም ደው ይብሉ። ጂም ሮን ግን ንመጻኢኻ ዝውስኖ እቲ ዘለካ ዘይኮነስ እቲ ኣብ ኣእምሮኻ እትስእሎ ስእሊ ራእይ እዩ ይብል። ራእይኻ ካብቲ ዘለኻዮ ሽግር ክዓቢ ኣለዎ። ንእሽቶ ራእይ እንተለካ ንእሽቶ ህይወት ትነብር። ዓቢ ራእይ እንተለካ ግን እቲ ዘለካ ደረት ተሰባቢሩ ይጠፍእ። ካልኣይ፣ ራእይ ሓይሊ ይፈጥር። ሓደ ሓደ ግዜ ስለምንታይ ኢና ሓይሊ ዘይንረክብ፣ ደው ወይ ንደክም? ብሰንኪ ስራሕ ዘይኮነ ብሰንኪ ምኽንያት ምስኣን እዩ። ንጽባሕ ንግሆ ዘተንስኣካ ሓያል ዕላማ የብልካን ማለት እዩ። ቢል ንምኽፋል ጥራይ ኢልካ ክትሰርሕ እንተኾይንካ ሓይልኻ ድሩት እዩ። ህይወትካ ክትቅይር፣ ታሪኽ ክትሰርሕን እየ ዝብል ራእይ እንተለካ ግን ሓይልኻ ወሰን የብሉን። ሳልሳይ፣ ራእይ ዲስፕሊን ትርጉም ይህቦ። ዲስፕሊን ርእሰ ምምሕዳር። ዕላማ እንተዘይብሉ መሪር እዩ። ዕላማ እንተለዎ ግን ወፍሪ እዩ። ንኣብነት ገንዘብ ምቑጣብ እንተደልዮ ናጽነት ምምጻእ ምዃኑ እንተፈሊጥካ እቲ ቁጠባ ደስ እንዳበለካ ኢኻ ትገብሮ። ስለዚ ራእይ እንተለካ እቲ መስዋእቲ ኣይሕመካን እዩ። ራብዓይ፣ ራእይ ንደረት ናብ መበገሲ ይቕይሮ። ኩሉ ሰብ ደረት ኣለዎ። ገንዘብ፣ ግዜ፣ ክእለት ይሓጽሮ ይኸውን። እቶም ዝዕወቱ ሰባት ግን ገንዘብ ስለ ዘይብለይ ኣይክእልን እየ ኣይብሉን። እንታይ ደኣ ገንዘብ ስለ ዘይብለይ ካብ ዜሮ ክጅምር እየ ይብሉ። ነቲ ዘለውዎ ጸገም ከም መበገሲ እምበር ከም መወዳእታ ኣይርእይዎን። ሓሙሻይ፣ ራእይ ንመስዋእቲ ናብ ዕብየት ይቕይሮ። ህይወትካ ንኽትቅይር እንተደሊኻ ገለ ነገር ክትከፍል ኣለካ። ምናልባት ናይ ምዝንጋዕ ግዜኻ ወይ ናይ ድቃስ ክትከፍል ኣለካ። እዚ መእተዊ እዚ ግና ክሳራ ኣይኮነን። እዚ ክትበጽሖ እትደሊ ቦታ መኽፈሊ ዋጋ እዩ። ሻዱሻይ፣ ራእይኻ ሓድሽ ክእለት ይሓትት። ብናይ ትማሊ ዓቕሚ ክእለትን ጌርካ ናይ ጽባሕ ዓወት ክትረክብ ኣይትኽእልን ኢኻ። ዓቢ ራእይ ክትሕዝ ከለኻ እዚ ራእይ እዚ እንታይ እዩ ዓይነት ሰብ ክኸውን ይሓተኒ ኢልካ ሕተት። ስለዚ ሓዳስ ክእለት ተምሃር። ንበይንኻ ምዃን እንተፈሪህካ እውን ተላመዶ። ራእይ ንርእስኻ ከተማዕብል ይግድደካ። ሻውዓይ፣ ጸገማት ንራእይኻ ይፍትኑ። ራእይ ሒዝካ ክትብገስ ከለኻ ጸገማት ከጋጥሙኻ ኣይትፍራሕ። ጸገማት ከጋጥሙኻ ኣይተርፍን እዩ። ገንዘብ ይጠፍእ፣ ሰባት ይቃወሙኻ፣ ድኻም ይስምዓካ። እዚ ጸገም እዚ ደው ንምባል ዘይኮነስ ብሓቂ ድየ እዚ ራእይ የድልየካ ኢልካ ንምፍታን ዝመጽእ እዩ። ራእይኻ ካብ ጸገም ዝዓቢ ክኸውን ኣለዎ። ሻሙናይ፣ ራእይኻ ንኹሉ ህይወትካ የዕብዮ። ኣብ ሓደ ሸነኽ ህይወትካ፣ ንኣብነት ኣብ ገንዘብ ለውጢ ንምምጻእ ራእይ ምስ እትገብር፣ እቲ ጽልዋ ናብ ኩሉ ህይወትካ፣ ጥዕናኻ፣ ርክብካ፣ ትምህርትኻን ይላባዕ። ሓንቲ ስጉምቲ ንኹሉ ትቕይር። ታሽዓይ፣ ራእይ ጽልዋ ይፈጥር። ንስኻ ብራእይ ክትነብር ከለኻ ንደቅኻ፣ ስድራኻ፣ ፈተውትኻ ብግብሪ ትምህር ኣለኻ። ሰባት በቲ እትብሎ ዘይኮነስ በቲ እትገብሮ እትነብሮ ህይወት እዮም ዝመሃሩ። ንሱ ካብ ዜሮ ተላዒሉ ካብ በጽሐ ኣነ እውን ይኽእል እየ ኢሎም ክብገሱ ትገብሮ። ዓስራይ፣ ግዜ ጸላኢ ንእሽቶ ራእይ እዩ። ኩነታት ምስ ተመቻቸወካ ክጅምር እየ እንዳበልካ ግዜ ኣይተጥፍእ። ምኽንያቱ ግዜ ይኸይድ ኣሎ። ራእይኻ ንእሽቶ እንተኾይኑ ግዜኻ እንዳቐተልካ ኢኻ ትኸይድ። ሎሚ ዘይጀመርካዮ ነገር ድሕሪ 5 ዓመት እውን ኣብ ዘለኻዮ ኢኻ ትጸንሕ። 11፣ ራእይ ተግባር ይደሊ። ራእይ ብዘይ ተግባር ሕልሚ ጥራይ እዩ። ጂም ሮን ከምዚ ይብል፣ ንመጻኢኻ ክትቅይር ትኽእል ሓንቲ ንእሽቶ ነገር ሎሚ እንታይ እያ? ነታ ንእሽቶ ነገር ሕጂ ግበራ። ዓቢ ለውጢ ክትገብር ኣይትጸበ፣ በታ ንእሽቶ ጀምር። 12፣ ራእይ ንመጻኢኻ ይውስኖ። ህይወትካ እትምዘን በቲ ዘለካ ንብረት ዘይኮነስ በቲ እትኾኖ ተበግሶ ዘለካ ራእይ እዩ። ድኻ ኮይንካ ክትጅምር ትኽእል ኢኻ። ራእይ ዓቢ እንተኾይኑ ግን መወዳእታ ድሙቕ እዩ። ጂም ሮን ኣብ መወዳእታ ሓንቲ ሕቶ ይሓተካ። ኣብዚ ዝመጽእ 5 ዓመት ክትበጽሖ እትደሊ ዓቢ ራእይ እንታይ እዩ? ጸሓፎ። ኣብ ዘለኻዮ ኩነታት ከም ዝዓቢ ግበሮ። ድሕሪኡ ነዚ ንምጭባጥ ሎሚ ሓንቲ ንእሽቶ ስጉምቲ ውሰድ። እዛ ቪድዮ ተማሂርኩምላ ክትኮኑ ተስፋ ይገብር። ጠቓሚ ኮይና እንተረኺብኩማ ላይክ ብምግባር ኣይትረስዑ። ዝያዳ መሃሪ ቪድዮታት ንምርካብ ሳብስክራይብ ግበሩ። የቐንየልና።